ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ምክትታልኩም ድማ ብኽብሪ ይዕድም። ኣብ ሃገር ስጳኛ ንመበል 44 ግዜኡ ዝካየድ ዘሎ ቮልታ ቡርጎስ ሰሉስ 2 ነሓሰ ብናይ ቀዳማይ መድረኽ ውድድራቱ ፈሊሙ። ኣብዛ ቀዳመይቲ መድረኽ ተቐዳደምቲ ኣብ ከተማ ቡርጎስ ዝተኻየደ ናይ 157 ኪሎ ሜትር ዝርሕቐት ውድድር እዮም ኣካይዶም። ነዛ ውድድር ድማ ኮሎምቢያዊ ኣባል ክለብ ባሕሬን ሳንቲያጎ ቡትራጎ ንውድድሩ ብ3 ሰዓትን 43 ደቂቕን 31 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ዘመዝገቡ ደረጃታት ምስ ንዕዘብ ድማ፣ ኦሎምፒካዊ ሻምፒዮን ኤርትራ ኣባል EF ኤዱኬሽን መርሃዊ ቅዱስ ካብ ዕዉት ብ50 ካልኢታት ድሒሩ መበል 68 ደረጃ ክሕዝ እንከሎ፣ ኦሎምፒካዊ ኣባል ትሬክ ሴጋፍሬዶ ኣማኑኤል ገብረእግዚኣብሄር ድማ ካብ ዕዉት ብ27 ደቂቕን 31 ካልኢታትን ድሒሩ መበል 116 ደረጃ ሒዙ ውድድሩ ዛዚሙ። ካልኣይ መድረኽ ቮልታ ቡርጎስ 3 ነሓሰ ተቐዳደምቲ ብዘካየድዎ ናይ 158 ኪሎ ሜትር ዝርሕቐቱ ውድድር ቀጺሉ ክውዕል እዩ። ኣብ ሻምፒዮን ኣትሌቲክስ ዓለም ምስ ሃገራዊት ጋንታ ኣትሌቲክስ ኤርትራ ኣብ ኦሬጎን ሕቡራት መንግስታት ኣሜሪካ ብምጋሽ ዝነኣድ ውጽኢት ዘመዝገቡ ኤርትራውያን ኣትለታት መርሃዊ መብራህቱን ሳሙኤል ሃብቶምን ትማል ሰሉስ ኣብ ኮሎምቢያ ዝተኣንገደ 5000 ሜትሮ ናይ ትሕቲ 20 ዓመት ሻምፒዮን ኣትሌቲክስ ብምስታፍ መርሃዊ መብራህቱ ካብ ዕዉት ኢትዮጵያዊ ኣትለት ኣዲሱ ይሁን 28 ንኡስ ካልኢት ግዜ ጥራይ ተበሊጹ ንውድድሩ ብ14 ደቂቕን 03 ካልኢትን 33 ንኡስ ካልኢትን ካልኣይ ደረጃ ብምሓዝ ምዛዘም ሕንጻጽ ክረግጽ እንከሎ፣ ዝሓለፈ ዓመት ተሸላሚ ነሓስ መዳልያ ክኸውን ዝበቕዐ ኤርትራዊ ሃብቶም ሳሙኤል ድማ ብተመሳሳሊ ብ14 ደቂቕን 03 ካልኢትን 67 ንኡስ ካልኢትን ሳልሳይ ኮይኑ ብምእታው ተሸለምቲ ብሩርን ነሓስ መዳልያን ኮይኖም። መርሃዊ ነቲ ኣብ ናይ ትሕቲ 20 ዓመት ተታሒዙ ዝጸንሐ ክብረ ወሰን ሰይርዎ ኣሎ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገነይ ሰላም።